ዝኸበርካ ተጋዳላይ፣ ዝኸበርካ ተጋዳላይ ኣምባሳደር ብርሃነ ገብረክርስቶስ፣ ዝኸበርካ ኣይተ ሚዛን ኣቦ ወንበር ማሕበር ተጋሩ ሰሜን ኣሜሪካ፣ ዝኸበርኩም ኣባላት መትሳእ፣ ብለዛኣን ብቁም ነገራን እትልለ ዋዕሮና ሊሊት እዩ። ዝኸበርካ ሓውና ዶክተር መሓሪ፣ ዝኸበርኩም ዝኸበርክንን ዕዱማት ኣጋይሽ፣ ኣቐዲመ ንማሕበርና ንማሕበር ተጋሩ ሰሜን ኣሜሪካ ትሰምዑን እንተሊኹም ማሕበርና እየ ዝብል። ኣነ 16 ዓመት ኣባል ዝነበርኩሉ ኣብ ህይወተይ ናይ ፖለቲካን ካልእን ርሾ ዘምሀረኒ ዝሕበነሉ ማሕበር እዩ። እሞ እንኳዕ መበል 40 ኣካል ከምኡ እውን ነዚ ፌስቲቫል እዚ ምስ ማሕበር ተጋሩ ሰሜን ኣሜሪካ ኮይንኩም ተሓባቢርኩም ዘቕረብኩም ዝተፈላለኹም ውዳበታት ምስጋናይ ዝለዓለ እዩ። ዝኸበርክንን ዝኸበርኩም ኣምባሳደር ብርሃነ፣ ኩነታት ዓድና፣ ቅዋም መንግስትና፣ ቀርኒ ኣፍሪካ፣ ዲያስፖራ፣ ኮታስ ኩሎም እቶም ብኣና ገጽ ክቐርቡ ዝግብኦም ነገራት ብዝርዝር ኣቕሪብዎ እዩ። ዶክተር መሓሪ እውን ይሽኩል ስለ ዝነበረ ኣብ ማእኸልና ኣትዩ የቕርብ ኢልና፣ ነዚ ዘራጉድን ናይ ምሁር ርእይቶ ነቕሪቡልና እዩ። ኣነ እዚኣቶም እንደገና ክሳዕ ዝፍትወኩም ክደግሞም ኣይደልን። ክልተ ነገራት ጥራይ ብውልቀይ ብትዕዝብተይ ኣብ ዝሓለፈ 8 ወርሒ ምሳኻትኩም ምስ ጀጋኑ ተጋሩ ኣብ ዙምን ብኣካልን ክንሰርሕ ጸኒሕና ኢና። ምናልባት እውን ገለገሌና ካብ ሕማቕ ኩነታት ዝተፈጠረ ጽቡቕ ኢልና ኢና ነቕምጦ። ዓብዪ ጸገም ኣጋጢሙና፣ ግን መንነትና ክንፈታተሽ የኽኢለና። በዚ የሕብነኒ፣ እኾርዕ እውን። ብዝኾነ ግን ኩሉ ሻዕ ዓወት እንክርኢ፣ ተሳኻዕልና ነገራት እንክርኢ፣ ኣናእሽተይ ከተዓናቕፉና ዝኽእሉ ነገራት ብውነ ክንዕዘቦም ንኽእል። ክልተ ነገራት ብውልቀይ ከም ዝበልኩ ብትዕዝብተይ ሳይንሳዊ መጽናዕቲ ኮነ ብዙሕ ፖለቲካ ትንተና ዘይኮነ ኣብ ክልተ ነገራት ርእይቶ ክህብ ይደሊ። ሓደ ኣምባሳደር ብርሃነ ኣልዒልዎ ነይሩ፣ ሓድነት ተጋሩ ብዝምልከት እዩ። ካልኣይ ኣምባሳደር ብርሃነ ብዶክተር መሓሪ ተተኪፉ ነይሩ፣ ተገሊጹ ነይሩ። ሓድሽ መድረኽ ንኣቱ ኣለና እሞ ነዚ ሓድሽ መድረኽ እዚ ዝጠልብ ስነ ኣእምራዊ ካልኦትን ምድላዋታትን እኒኦና ዶ ዝብል እዩ። ሓድነት ተጋሩ ኣብ ወጻኢ ብቐጻልነት ብኸመይ ይረጋገጽ? እቲ ሕዚ ተፈጢሩ ዝኒሄ ኣይግዛእን ኣይንብርከኽን ዝብል ሕራንን ወነን ዝፈጠሮ ወሰን ዘይብሉ ተወፋይነትን ጦርነትን መግዛእትን ዛዕባ ኣብ ዘይኾነሉ ተነጻጻሪ ሰላምን ምርግጋጽን ኣብ ዝፍጠረሉ እዋን ብኸመይ ይረጋገጽ? ኣብ እዋን ጦርነትን መኸተን ዝህሉ ዓይነት ሓድነት ንሳቶም ምስ ተወገዱ ምስ ዝህሉ ሓድሽ ክስተት ሓድነቱን ኣፈላላዩ እንታይ ይመስል? ሓድነት እንትበሃል መሰረታዊ ዝኾኑ ናይ ዲሞክራሲያዊ ክልሰ ሓሳባት፣ ተፈጥራዊ ዝኾኑ ከም ሰባት ዘለና ኣፈላላያት ይጻባእ ዶ ይጻባእ? ፖለቲካ ኣፈላላይ ይዕምጽጽ ዶ ይራጉድ? ሓድነት ተጋሩ እንተይተረጋገጸ ኸ እታ ኩልና ንምነያ ትግራይ ክትመጽእ ዶ ትኽእል? ሓድነት ማለት ሓደ ምዃን ማለት እዩ። እዚ ብኣግባቡ ዶ ንሕዞ ዝብሉን ካልኦትን ኣባይ ጥራይ ዘይኮኑስ ኣብ መብዛሕትኡ ዲያስፖራ ኣባላት ኣብ ዝሓለፈ 8 ወርሒ ብቐጥታን ተዘዋዋርን ዝረኣኽዎም ትዕዝብቲ እዮም። ንዓይ ከም ዝርደአኒ ሓድነት ብግዜን ኩነታትን ዘይግደብ፣ ኣብ ጦርነትን ሰላምን፣ ኣብ ሽግርን ራህዋን ክህሉ ዘለዎ ቅድመ ኩነት ህላወና እዩ። እቲ ሓድነት ተጋሩ ማለት እንታይ ማለት እዩ ንዝብል ከም ዝርድኦ፣ ንትግራይን ህዝቢ ትግራይን ረብሓ ማእኸል ዝገበረ፣ ካልኦት ካብኡ መለስ ዝርኢ ጥራይ እንተይኮነስ፣ ናይ ሓደ ትግራዋይ ህላዊኡ እውን ስለ ዝኾነ ግዴትኡ እውን ይመስለኒ። ሓድነት እንተይረጋገፅካ እንካን ዶ ንዘመናት ንመዓልትታት ዝሳገር ስራሕ እውን ክትሰርሕ ኣይትኽእልን ዝብል እምነት ኣለኒ። ኣብ እዋን መኸተ ጦርነትን ጠበንጃ ሒዝካ ምኩሻሕ፣ ኣብ ሰላም እዋን ዝተምሃረን ጥዕንኡ ዝተሓለወን ሕብረተሰብ ንምርግጋፅ ብኮምፒውተርን ጋውንን እትገብሮ ግጥም ብኣይ ርእይቶ እቲ ሓደ ካብቲ ሓደ ኣይንእስን። ኣብ ዝሓለፈ 8 ኣዋርሕ ናይ ዲያስፖራ ተጋሩ ሓድነት ናተይ ምስክርነት ኣየድልዮን። ህዝቢ ትግራይ ብሓፈሽኡ፣ ሕብረተሰብ ዓለም እውን መስኪሩሉ ጸኒሑ እዩ። ይኹን ደኣ እምበር ዲያስፖራ ትግራይ ክሳብ ሕዚ ዝነበሮ መስተጋብር ብወሳናይ መልክዑ ምስ ሕብረተሰብ ዓለም እዩ ጸኒሑ። ዋላ እኮ ሕዚ እውን ዝተረፈ ሕማም እንተሃለወና፣ ድሕሪ ነዊሕ ዘይበሃል እዋን ግና መስተጋብርና ውሽጣዊ ክኸውን እዩ። ሕብረተሰብና ዝጥምት ክኸውን ናይ ግድን እዩ። ቀልብን ጠመተን ዲያስፖራ ኣብ ፖለቲካ፣ ማሕበራዊ፣ ኢኮኖሚያዊ ትግራይ፣ ኣብ መንግስታውን ካልኦት ውዳበታትን ኮታስ ርክባትናን ምንቅስቃስናን ብዝዓዘዘ መልክዑ ናይ ወፃኢ ዘይኮነስ ናብ ውሽጥና ዝጠመተ ክኸውን እዩ። እንዲያውም ጀሚሩ እዩ። እዚ ዘልዕሎ ዘለኹ ቀንዲ ምኽንያት ካብ ዝሓለፉ ኣዋርሕ ተመክሮ ብምብጋስ ኣብ ቀጻላይ ሓድነትና ኣመልኪቶም ዝረኣዩ ንግዚኡ ኣናእሽተይ ዝመስሉ ብውነን ብፍልጠትን እንተዘይኣሊናዮም ግና እንተነኣሰ ንዓኣቶም ክሳዕ ነስተኻኽል ኣድላዪ ዘይኮነ ግዜ ነጥፈሉ ከሕጽረልና ይኽእል እዩ። ውዳበታትና ብዙሓት እዮም። ውዳበታትና ንሽቶታትና ባህግታትናን መሳርሕታት ደኣ እምበር ናይ መወዳእታ ዕላማና ኣይኮኑን። ውዳበ ተካኢ ዘይብሉ መሳርሒ እዩ፣ ዓቕሚ ስለ ዝፈጥር። ባዕሉ ግን ናይ መጨረሻ ዕላማና ኣይኮነን። ካብዚ ተበጊስና ውዳበታትና ኩሉ ሻዕ ዓላማኦም ክንፍትሽን ክንርእን ይግበአና። ውዳበታትና ተጠናኺሮም፣ ተናቢቦም፣ ተሓጋጊዞም ንዝለዓለ ውፅኢት ዘይምስራሕ ብተደጋጋሚ ዘጋጠመና ፀገም እዩ። ክንዲ ብምክእኣል፣ ብቶለራንስ፣ ብፕሪንስፕል ምፍታሕ ኣብ ዝሓለፈ 8 ኣዋርሕ ኣብ እዋን መኸተ ስለ ዘለና ንግዚኡ ተኸኣኢልና ንጽናሕ ዝብል ከም ዝተለመደ ኣሰራርሓ ጌርናዮ ጸኒሕና ኢና። ንሕና እውን ተጠቒምናሉ ኢና። እዚ ግን ቁስልኻ ሓቢእካ ምሕዳር ስለ ዝኸውን ክቕጽል የብሉን። ብዲሞክራሲያውን ብዝማዕበለ ባህልና ክንፈትሖ ይግበአና። ናይ ዓላማ ሓድነት ዘለዎ ህዝቢ ግና ብዝተፈላለዩ ውዳበታት ዝጥርነፍ፣ ሓደሽቲ ይኹኑ ነባራት፣ ብግዝያዊነት ዝተወሰነ መደብ ዘቋቋምናዮም ይኹኑ ብቐጻልነት፣ ናይ ኣወዳድባ ሓድነት ጥራይ ዘይኮነ፣ ናይ ኣረኣእያ ሓድነት ፈጢርና፣ እቲ ንኣትዎ ዘለና ሓድሽ መድረኽ ክንብድሆ ናይ ግድን ይኸውን። ኣብ መንጎ ዝተፈላለዩ ማሕበራትና ዘሎ ብወሳናይ መልክዑ ብሓደ ምዝማም ምስራሕ ውፅኢቱ ርኢኹሞ ኢኹም። ሓልሓሊፉ ግን እተን ዝረኣኹወን ነገራት ስለ ዝረኣያ ምናልባት ንክትፍተሻ ዝኣክል እዩ። ከም ዝበልክዎ ትዕግስተን እዩ። እታ ካልኣይቲ ቅሩብነት ንሓድሽ መድረኽ ብሓድሽ መንፈስ። ድልውነት ኣለና ዶ? መቸም ንሓድሽ መንፈስ፣ እዚ ሓድሽ መድረኽ እዚ ዘይተዳለወ ትግራዋይ ኣሎ ኢለ ኣይኣምንን። ዝኾነ ኮይኑ ግን ናይ ዝሓለፉ ዓመታት ታሪኽ ኢትዮጵያ ብሓፈሻ፣ ታሪኽ ትግራይ እውን ብፍላይ ሚዛናውነቱ ዘይሓለወ፣ ካብ ሓደ ጫፍ ናብ ሓደ ጫፍ ዝላጋዕ እናተባሃለ ይንገረሉ። ናተይ ዓላማ ሕዚ ታሪኽ ትግራይን ኢትዮጵያን ኣብዚ መድረኽ እዚ ንምትንታን ኣይኮነን። ዝሓለፉ ተመክሮታትና ግን ብኸመይ ንሪኦም እዩ። ሓድሽ መድረኽ ንኣቱ ኣለና፣ ኩላትና ዝርደና እዩ። ናይ ዝሓለፉ ተመክሮታትና ብኣግባቡ ነቲ ሓድሽ ተመክሮ እቶት ኢንፑት ክትጥቀመሎም ከዓ ናይ ግድን እዩ። ካብ ዚሮ ቫኪዩም ኣይንጅምርን። ይኹን ደኣ እምበር ኩሉ መነፅርና ናይ ዝሓለፈ ጥራይ እንተኾይኑ፣ ተብ ቅድሚና ዝኒሄ ሓድሽ ክስተት እንተየስተብሃልናሉ፣ ኣፍልጦ እንተይሃብናዮ ክንሓልፎ ንኽእል ኢና ዝብል ሽቓሎት ኣለኒ። ብሓፂሩ ሰባት ይልወጡ እዮም ጥራይ እንተይኮነስ ኮሚኒቲና ኣብ ቅድሚ ዓይንና ተለዊጡ እዩ። ኣድላይ ዘይኮነ ዝሓለፈ ነገራት እናገደፈ ንትግራይን ንትግራይን ህዝቢ ጥራይ ማእኸል ዝገበረ ኣብ ሜዳ ናብ ወፃኢ 24 ሰዓት ሰሪሑ እዩ። ሰባት ይልወጡ እዮም። ሰባት ለዊጦም ውዳበታት ይልወጡ። ናይ መንግስቲ ኣረኣእያን ኣሰራርሓን ይልወጡ እዩ። ኩሉ ሻዕ ነዚ ዕድል ክንህብ ይግበአና። እንተዘየለ ኣብ ቅድሜና ዝተለወጠ ነገር ምልዋጡ እንድሕር ዘየስተብሂልናሉ ናብ ዝነበርናዮ ክንምለስ ስለ ንኽእል፣ እንተዘየለ ከምዚ ዓይነት ነገር እውን ምልዓሉ ዝጎድእ ይመስለኒ። እንታይ ማለት ከም ዝኾነ፣ ከም ዘለኹ ሓንቲ ኣብ ህይወተይ፣ ናይ ስራሕ ህይወተይ ዘጋጠመትኒ ተመክሮ ክገልጸልኩም። ኣብ ሕቡራት መንግስታት ጀማሪ ዝበሃሉ ዲፕሎማት ስራሕ ክጅምሩ በቲ ውዳበ ዝወሃብ ስልጠናታት ኣሎ። ካብዚ ሓደ ናይ ምድርዳር እዩ። ሓደ ረቂቕ መፂኡ ከመይ ጌርካ ከም ትሰማምዐሉ። ኣብ 60ታት ኣሜሪካን ኪባን ኣዕርዮም ዝተኻረሩሉ ግዜ ነይሩ። ኣብ ሳልሳይ ኮሚቲ ማሕበራዊ ኢኮኖሚ ዝበሃል ኮሚቲ ክልቲኦም ተወከልቲ ኣሜሪካን ኪባን ዝኾነን ዘይኮነን እናምፁ ነቲ ኮሚቲ ንመዓልትታት ኣብ ሓንቲ ረቂቕ ስምምዕነት ከይሰማማዕ ፓራላይዝ ገይሮም ኣድኪሞም። መበገሲኦም ዝሓለፈ ታሪኮም እዩ ነይሩ። ብኡ ነይራ እየን ትረክብ። ብጣዕሚ ብሱል ዝኾነ ኣብ ሕቡራት መንግስታት ታሪክ ዘለዎ ሓደ ብራዚላዊ ኣምባሳደር በሉ ንክልቴኹም ክረኽበኩም ይደሊ እየ ኢሉ ነናይ ዓርስታትኩም ረቂቕ ኣምፅኡ ኢልዎ። ክልቲኦም ረቂቖም ኣምፂኦም። እቲ ናይ ኣሜሪካ ረቂቕ ብኪባ ከም ዝቐረበ ገይሩ ቀይሩ መሊሱ ንኣሜሪካ ተወካሊ ሂብዎ። እቲ ናይ ኪባ ዝቐረበ ከዓ እቲ ሽሙ ኣልዒሉ ናይ ኣሜሪካ ከም ዘቕረበ ገይሩ ሂብዎ። ንፅባሓይቲ ርእይቶኦም ሒዞም መፂኦም። ኣየኖም ከም ዝኾነ ይነግረኩምን ሓሊኦም ሓንቲ ጥራይ ትውፀልና እምበር ንቕበሎ ኢና ኢሉ። መገዛ ንሃቶም ረቂቕ። እቲ ሓደ ከዓ ዘይተረኣየ ነገር ስለ ዘለዋ ካፒታልና ክነማኽር ሓደ ክልተ መዓልቲ ሃበና ኢልዎ። ንክልቲኦም እንታይ ኢልዎ? ናይ ዓርስኹም ረቂቕ እኮ እዩ ኢልኩም ዝኒኦ። ንመንግስታትኩም ተነጊረ ካብ ስራሕኩም ክትባረሩ ኢልዎ። ክልቲኦም ተወከልቲ ሓፊሮም ብኣምባሳደርና ደረጃ ስለ ዘይረኣናዮ እዩ ይቅርታ ግበረልና ኢሎም ኣትዮም። እዚ መሲልካ እንታይ ኣምፃኻ እዩ? እቲ ትደልዮ ነገር ኣብ ቅድሚ ዓይንና እናሃለወ እውን ፍስሃ እንተምፂእዎ ፍስሃ ካልእ ዓላማ ኣለዎ እንተኢልና፣ ሊሊት እንተምፂኣቶ ሊሊት ንድምፂ ወያነ ጥራይ ትጠቅም እያ እምበር ካልእ ተምፅእን እንተኢልና፣ ባይዘወይ ድምፂ ወያነ ትጠቅም ምንም ፀገም የብሉን። ኣብ ቅድሚ ዓይንና ዝተርፍ ተጋሩ ብዓይኒ ዓለም መነፅር ንበረና ኣለና። ኣብ ማእኸልና ዝህሉ ምክእኣል፣ ቶለራንስ ማለት እዩ። ብስልጡን ዲሞክራሲ ምርኣይ፣ ዝሓለፈ ነገራት እውን ቻፕተር ምዕፃው ኣድላይ እንተኾይኑ ብዝጠቕመና ምውሳድ ኣድላይ ኮይኑ ይረኣየኒ። ኣብ ዝሓለፈ ሸሞንተ ወርሕታት ዝተዓዘብክወን ገና በናእሽተን ዘርኢ እንተይዘርኣ ክነስተኻኽለን ዝግበአና ነገራት እዚኣተን እየን። ብዝተረፈ ከምቲ ዓንቶ ካልኦት እውን ዝብልዎ ዝነበሩ ኣቲናዮ ዘለና መድረኽ ንቐፃላይ ኣብ ትግራይን ኣብ ተጋሩ ጀኖሳይድ ንመጨረሻ ጥራይ ንዓፅወሉ። ይሁዳውያን ኣብ ካልኣይ ዓለም ጦርነት ነቨር ኣገይን ዝበሉሉ ስለ ዝኾነ ኩልና ኣብ መነፅርና እዚኣ ጥራይ መመዘኒ ጌርና ንቅድሚት ንኽምርሽ ሓደራ ክብል ይደሊ። ስለ ዘዳመፅኩምለይ ካብ ልቢ እየ ዘመስግን። ትግራይ ትስዕር። የቐንየለይ። እሺ፣ የቐንየልና፣ ካብ ልቢ ንመስግን ኣምባሳደር። ድምቕ ዝበለ ጣቕዒት የድሊ ብጣዕሚ። እሺ፣ ካብዚ ቀፂልና ቅድሚ ናብ ካሊእ ፕሮግራማት ምሕላፍና ኣብዚ ክልቲኦም ኣምባሳደራትና ዝሃቡና መደረ ሕቶ ክንቕበል ኢና። ሒዝናዮ ዝነበርና ፕሮግራም ብዙሕ ዝበሉ ተሳተፍቲ ሕቶ ሓቲቶም ኣምባሳደራትና ክምልሱ እዩ። ግን ኸዚ ዜራ ዜራ ናብ ባዕልና እያ ትመፅእ፣ ኣርፊድና ስለ ዝመፀና፣ 2 ሰዓት ሃሪስና ስለ ዝመፀና፣ ስለዚ ክንቕንስ ኢና ማለት እዩ። ሓደ ክልተ ሰለስተ ሰባት ኢና ክንቕበል። ሕቶ ከክልተ ደቂቃ ኢና ክንህብ። ድሕሪ 2 ደቂቃ ሓሊፉ ያው ክነቋርፅ ኢና። ሶ ኢድ ክተልዕሉ ኢኹም። ሶ ኢልና ራንደም ሰለስተ ሰብ ኢና ክንቕበል። ኤልያስ ሓወይ ክሕግዘኒ እዩ። ልኡኮ ሞት ዕድል ላዕሊ መፂኹም ክትጥይቑ ማለት እዩ። የቐንየለይ። የቐንየለይ ሊሊተይ። እስክገብሩ ልቀን ሶራ ሉኪ። ጥያቄ ብዙም ድዩ? ደቂ ኣንስትዮ እየ ደልየ ነይረ ዕድል። እሺ፣ ሕጂ። ኦኬ፣ ላብ 2 ደቂቃ። Yeah. Yes, sir. Thank you. ብቐዳምነት I want to thank all of you. Sorry, ኣነ ሽመይ ኣማኑኤል ይበሃል። I came from New York. ይስማዓኩም ኣሎ? Okay, so ሕቶይ ንክቡር ኣምባሳደር ኣብታ ዝተዛረብካያ ነገር፣ especially ብዛዕባ ኤርትራ ዝምልከት፣ እንታይ እዩ exactly ናይ ሕዚ ዘሎ መንግስትና ፖሊሲ towards ኤርትራ ካብቲ ቀደም ዝነበረ፣ ኦኬ፣ ቀደም ዝነበረና እምነት እንታይ እዩ? እቲ ህዝቢ ሓውና ከም ዝኾነ፣ of course ህዝቢ ኤርትራ ሓውና እዩ። ዘለና ፀገም ምስ ኢሳያስ ከም ዝኾነ። But to my understanding፣ ኣብ ዓድና በዚ ሕዚ እዋን ዝተገብረ ነገር ንኣሓትና ንህዝብና ዝቐተሉ፣ ማሳክር ዝፈጠሩ፣ it was not ኢሳያስ actually. There were so many Eritreans who support the government. So it's very important እቲ ሕጂ ዘሎ ምምሕዳር ኣብ ትግራይ ሓድሽ ፖሊሲ ነቲ ዘሎ ፀገም ፊት ዝገብር ከይዲ ክራፍት ክገብር ኣለዎ እሞ ኣብዚ ሲ ቁሩብ ትኹረት የድልዮ ይመስለኒ። Thank you. የቐንየለይ። ሙልጌታ ይበሃል፣ ሙልጌታ ይሕደጎ ካብ ቨርጂኒያ። ሕቶይ ንኣምባሳደር ብርሃነ ዘለኒ ብፍላይ ጥርናፈ ተጋሩ ተጠናኺሩ ክኸይድ ከም ዘለዎ ነጊርካና ኣለኻ። ኣነ እታ ሕቶይ ክትኸውን ዘለዋ ኣብ ዳታ ምእካብ ሕድሕድ ትግራዋይ ኣብ ስቴት ዘሎ፣ ብፍላይ ዳያስፖራ ዘሎ ሲሪየስ ብዝኾነ ነገር ንክኸይድ ኣብ ገዛና ዘለዉ ተጋሩ ይኹኑ ኣብ ዘለውዎ ተጋሩ ኣሊሽና ደሊና ኩሎም ኣብ ጥርናፈ ኣትዮም ኣብዚ ሕጂ ዝግበር ዘሎ ሓድሽ መድረኽ ኩሉ ትግራዋይ ካብ መንእሰይ ጀሚሩ ክሳብ ዝዓበየ ዝዋሳኣሉ ሕንፃት ዶ ኣለና? እቲ ድሌት ነጊርካና ኢኻ፣ ፅቡቕ፣ ክንጥርነፍ ኣለና፣ ክንጥርነፍ ኣለና ዝብል ከም ዘሎ ኮይኑ፣ ሕጂ ግን እቲ መድረኽ ዘድልዮ ኣክሽን እዩ። ሕድ ሕድ ትግራዋይ ክጥርነፍ ኣለዎ። ዘለና ነገር ክነውፅእ፣ እቲ ፍልጠትና ድዩ፣ እቲ ገንዘብና ድዩ፣ እቲ ዘሎ ኩሉ ዓቕሚ ናይ ትግራዋይ ነታ ሓዳሽ ትግራይ፣ ትውለድ ዘላ ትግራይ ኢንቨስት ክንገብር እንተኾይኑ፣ እዚ ዝተሓንፀፀ ነገር ተሃልዩ ንገሩና፣ ናብኡ ሰባት ክንደፍእ። የቐንየለይ። ክብረት ይሃበለይ ዕድል ዝሃብኩምኒ። ሕቶይ ናብ ክቡር ኣምባሳደር ብርሃነ። ኣብቲ ሕጂ ቅድም ኢልካ ዝሃብካዮ መግለጺ ተደሪኸ እየ ክሓትት። ካብ ህዝቢ ትግራይ ካብ ድኽነት ንክወፅእ ናይ ኢኮኖሚ ምዕባለ ክግበር ኣለዎ ኢልካ። ኣብኡ ግን ቁሩብ ስኽፍታ ኣለኒ። እቲ ቅድሚ ጦርነት ዝነበረ ከም ታሪክ ክንዛረበሉ ይምነ እየ። ንሱ እንታይ እዩ? ህዝቢ ትግራይ ካብ ድኽነት ንክወፅእ እንታይ እቲ ዓላማ? ግን እግረ መንገደይ ግልፂ ክገብሮ ኩሉ ነገር ቅድሚ ጦርነት እቲ ጎረባብትና፣ ዓርክትና፣ መሓዙትና ክርስትና ሃይማኖት ተኸተልቲ ንዕኦም ከልቅሕ ዝኽእል ባንኪ ብዙሓት ባንኪ ነይረን። ንሕና ከም ተጋሩ እስላም ንዓና ከለቅሕ ዝኽእል ባንኪ ስለ ዘይነበረ ካብ ድኽነት ንክንላቐቕ ሓቢርና። ክቡር ኣምባሳደር፣ እዚ ነገር እዚ ንክትሓስብሉ ብትሕትና ይሓተኩም። ሙስጠፋ ኣደም ይበሃል፣ ነባሪ ደንቨር ኮሎራዶ። ክብረት ይሃበልና። ደቂ ኣንስትዮ ይሃብ ተባሂለ ተወቂሰ። ካብ ደቂ ኣንስትዮስ ኢዱ እውን ኣይረኣኹን። ኦኬ፣ ካብ ኣብ ቅድሚት። ኣይ፣ እዚኣ እኮ እኔ በቃ። ሰላም፣ ብርኽቲ ይበሃል። ዘለኒ ሕቶ፣ ቅድሚ ሕዚ ደርጊ ከም ዝገበሮ ናትና ወለዲ ብዙሕ ኣይንዝክሮን ነርና። እና ሕዚ ነቲ ያንግ ጀነሬሽን እቲ ትምህርቲ ከመይ ፓስ ዳውን ክትገብሩ ፕላን ኣለኩም እዩ ዝብል። ምክንያቱም ሕዚ እዚ ግዜ ክሓልፍ እዩ እና ነቲ ዝቕፅል ወለዶ ናይቲ ደርጊ ንሕና ሕዚ ብደንቢ ኣይንፈልጦን። ምክንያቱም ኣብ ትምህርቲ ቤት ምናምን ኣይንመሃርን ነርና። ሶ፣ ዩ ኖው፣ እዚ ግዜ ክሓልፍ እዩ፣ ካልእ ጀነሬሽን ክመፅእ እዩ። እዚ ነገር ቀፂሉ 40 ዓመት፣ 50 ዓመት ምስ ኮኖ ከም ዘይድገም ከመይ ጌርና ኢና ንተጋሩ ጀነሬሽን ኮንቲኒው ክንገብሮ ዝብል ሕቶ። ናይ መጨረሻ። ሕራይ። ሰላም ንዓኹም ይኹን፣ ዶክተር ፍስሃ፣ ከምኡውን ኣምባሳደር ብርሃነ ገብረክርስቶስ፣ ከምኡውን ኣቶ ሚዛን። ናትናኤል እየ ዝበሃል፣ ካብ ኦስተን ቴክሳስ እየ መፂአ፣ ኣብ ኣስመራ ድማ ተወሊደ ዓብየ ማለት እዩ። እታ ሕቶይ ክሓታ ዝደለኹ ለንቅነ ብመንግስቲ ናይ ስደተኛችንና ከስደተኞች ተመላሾች ጉዳይ ኣስተዳደር ብዛዕባ ኣብ ትግራይ ዝነበሩ ስደተኛታት፣ ብፍላይ ምስ መንግስቲ ኣራ ኮነ ካልኦት ዩኔስ ኣተሓባቢሩ ካብ ካምፒ ናብ ዳባት ዝበሃል ኣብ ሰሜን ጎንደር ከባቢ ዝርከብ ንምስግጋር ተባሂሎም ኣለዉ። ከምኡ ድማ ቤት ትምህርቲ፣ ሓደ ቤት ትምህርቲ ቦታ ተረኺቡሎም ዘሎ፣ ንዑ ንምስጋር ኣቢሉ ኣሎ። ግን መንግስቲ ትግራይ ናቱ መግለፂ ሂቡ ኣሎ። ብድሌት ኩሉ መንግስቲ፣ ብድሌት ኩሉ ህዝቢ ስደተኛ እንተዘይኮይኑ፣ ካልእ ብዝኾነ ሓይሊ መንገዲ ከሰጋግር ፍቓደኛ ኣይኮንኩን ኢሉ ኣብ መግለፂኡ ሂቡ ኣሎ። ብኻልእ ኣንጻር ድማ ብዙሓት ስደተኛታት ናይ ኤርትራ ድማ ኣብ ኣዲስ ኣበባ ኣብቲ እንቁላል ሰፈር ከባቢ ተረኺቦም ድማ ብመንግስቲ ትግራይ እና ምልሻት ወይ ዕጡቓት ድማ ከቢድ መሰል ይበጽሓና ኣሎ፣ ከምዝን ከምዝን ተገፊዕና እንተዝን ገለ ኢሎም ወፂኦም ኣለዉ። ከምኡ ብኣንጻሩ ሰላማዊ ሰልፊ ንኽገብሩ የተባብዖም ኣለዉ። ኣብኡ ስለ ዝነበርና ሽመልባ ማይ ዓይኒ ካልእ ስለ ዝነበርና መንግስት ኣይገብር ናይ ሙስና ካልእ ኩሉ ነገራት ብደንቢ ስለ ዝፈልጦ ካብ 2006 ስጋብ ሕጂ ኣብኡ ስለ ዝነበርና ስጋብ 2013 ኣብኡ ስለ ዝነበርኩም፣ ሕጂ መንግስቲ ትግራይ ኣብዚ እንታይ እዩ ወሳንኡ? ኣብኡ ዘሎ ኣቋም እንታይ እዩ? እንታይ ተገይሩ? እንታይ እዩ ሓሳቡ? ብጣዕሚ ጽቡቕ ሕቶታት እዩ ቀሪቡ። ይስማዕ ዶ? ብጣዕሚ ጽቡቕ ሕቶታት እዩ ቀሪቡ። ክንዛረበሉ ዝግበአና፣ ክንመኻኸረሉ ዝግበአና ሕቶታት እዩ ቀሪቡ። እሞ ኣብቲ መጀመርታ ኣብ ኤርትራ ዝህልወና ፖሊሲ እንታይ እዩ ዝብል እዩ ቀሪቡ። ኣብ ኤርትራ ኣብቲ ናይ መጀመርያ ሕቶታት ዝቐረበ ኩሉ ጠቓምን ጽቡቕን እዩ። እሱ ኢለ ናይ መጀመርያ ዝቐረበ ሕቶ ኣብ ኤርትራ ዘለና ፖሊሲ እንታይ እዩ ዝብል እዩ። እሞ እንታይ ክብል፣ ሕጽር ኣቢለ ሓደ ሓደ ጉዳያት ከቕምጥ እኽእል እየ። ምሉእ ኣይክኸውንን፣ ግን እቲ ሓሳባት ፖሊሲታት ከቕርብ ዝኽእል መንገዲ ማለት እዩ። ሓደ፣ እቲ ጭቡጥ ነገራት ስርዓት ህግደፍ፣ ስርዓት ኢሳያስ ኣብ ልዕሊ፣ ኣቤት? ኦኬ፣ እሺ፣ ሕራይ። እዚ ኸ? ጽቡቕ። እሞ ስርዓት ኢሳያስ፣ ስርዓት ህግደፍ ኣብ ልዕሊ ህዝቢ ትግራይ እዚ ዘይበሃል ግፍዕን በደልን ኣብፂሑ እዩ። ግፍዕን በደልን ጥራሕ ዘይኮነስ ብዓለም ደረጃ ብብዙሕ መንገዲ ዝግለፁ ወንጀላት፣ ገበናት ፈፂሙ እዩ። ነዙ ቀዳማይ እቶም ገበናት ዘስካሕክሑ ገበናት እዮም። ብዙሓት ዓይነት ገበናት እዮም። ናይ ህዝቢ ምፅናት በይኑ ዘይኮነ፣ እቲ ዋና ተጠያቒ ኣብይ ኣሎ። ኣብይ ጎቲቱ ዘእተወ ማለት እዩ። ብዝኾነ ግን ኣብቲ ናይ ኤርትራ ክነተኩር፣ ናይ ህዝቢ ምፅናት፣ ናይ ህዝቢ ጄኖሳይድ ሓደ፣ ናይ ኣዴታትና፣ ናይ ኣሓትና ምግሃስ፣ እቲ ምግሃስ ዕላምኡ ዓንቶ ንእሽተይ ጥቁም ኣቢለ ሓሊፈ እየ፣ ኣይዘርዘርኩዎን ኣዕርየ። ክልተ፣ ንብረት ምስራቕ፣ ሰለስተ፣ ምዝራፍ ንብረት። ይስማዕ እንድዩ? እንታይ ድዩ ይብሉ? እሺ፣ እሺ፣ ዓው ክብል፣ ዓው ክብል። እሞ እንታይ ክብል? ብዙሕ ገበናት ፈጺሙ እዩ። ህዝቢ ምጽናት፣ ነዴታትን ንሓትን ምግሃስ፣ ንባዕሉ ዝኸኣለ ወንጀል፣ ንብረት ምስራቕ፣ ካብ ምስራቕ ሓሊፉ እቲ ዝተረፈ ምዕናው፣ ጥሜት ከም ኲናት መሳርሒ ምውሳድ፣ ቅርሳ ቅርሲ ምስራቕ፣ ዘርዚርካ ዘይውድኡ፣ ተዘርዘርክዎም ብዙሓት እዮም። ግዜ መጥፍኢ እዩ ክኸውን። ኣብ ቤት ፍርዲ ክቐርብ ተሎ ብዝርዝር ክቐርብ ዝኽእል እዩ። ስለዚ ሓደ ወንጀል ፈጺሙ ስርዓት፣ እቶም ዓበይቲ ሓለፍቲ ናይቲ ስርዓት ፖለቲካዊ ይኹኑ ወታደራዊ ሓለፍቲ ተጠየቕቲ እዮም። እቶም ላዕለዎት ተጠየቕቲ እዮም። ፍርዶም ክረኽቡ ኣለዎም። ነቲ ዝገበርዎ ግፍዒ ዝምጥን ክረኽብዎ እዮም። ብምንም ዓይነት መንገዲ ካብዚ ክሞልቁ ክጠፍኡ ኣይኽእሉ። ካልኣይ፣ እዚኣቶም ክሻዕ ህዝቢ ትግራይ ሰላም፣ ውሑስ ሰላም፣ ሰላም ጥራይ ዘይኮነ ውሑስ ድሕንነት ክሻዕ ዝረጋገጽ፣ ዝግባእ ስጉምታት ናይ ምክልኻል ክውሰድ እዩ። ሳልሳይ፣ እዚ ኮይኑ ምስ ኤርትራ፣ ምስ ህዝቢ ኤርትራ፣ እቲ ዝመጽእ ስርዓት ብናይ ቃልሲ ህዝቢ ኤርትራ ሰላማዊ ክኸውን፣ ንኤርትራውያን ዝጠቅም፣ ንጎረባብቱ ኩሎም፣ ንኩሎም ጎረባብቱ ብጉርብትና ዝነብር ክኸውን ኢልና ተስፋ ንገብር። ከምኡ እንተኾይኑ ምስቱ መንግስቲ ዝመጽእ ክንሰርሕ ድልዋት ኢና። ከም ጎረባብቲ ግድን ክንነብር ስለ ዘለና። ካልእ ምናልባት ኣቐዲመ ክጠቕሳ ዝግበአኒ ዝተሰርቁ ቅርስታትናን ካልኦትን ያው ዘይተርፍ እዩ፣ ፍሉጥ እዩ፣ ተሓሳሲብካ ዝምለሱ እዮም። ኣብዚ ብዝተርፍ ምስቱ ሓውና ዝኾነ ጎረቤትና ህዝቢ ኤርትራ ምስ ኩሎም ቋንቋታት ዝዛረቡ ኤርትራውያን ምስኣቶም ብጉርብትና ብሰላም ኢና ክንነብር እንደሊ። ጽልኢ ኣይንደልን፣ ባእሲ ኣይንደልን፣ ዕግርግር ኣይንደልን። ሰላም ክንከውን ኢና እንደሊ። ምእንተ በዓልትና ኢልና ምስኣቶም ብጉርብትናን ብጽቡቕ ሰላም ክንነብር እንደሊ። ኣብዚ ከም ጎረባ ኣይስማዕ ዶ? እሺ፣ እሺ። እንታይ ዝብል ዘለኹ፣ እቶም ተጠየቕቲ ይኾኑ ኢልና፣ እቶም ገበነኛታት፣ ዝተሰርቀ ዝዓነወ ንብረት ንጸባጸብ ኢልና፣ ዝተሰርቁ ቅርስታትና ክምለሱ ክሻዕ መወዳእታ ንሰርሕ፣ ተጠያቕነት ነቱ ዝበጽሐ ግፍዒ ኩሉ ይህሉ ኢልና። ኣብዚ ክንጸባጸብ ኢና። ምስ ሓውና ህዝቢ ኤርትራ ባዕሉ ተቓሊሱ ሰላማዊ ዝኾነ መንግስቲ ንባዕሉን ንጎረባብቱን ክምጽእ ተስፋ ንገብር። ነዚ ከዓ ኩሉ ዓቕምና ኣስተዋጽኦ ንገብር ከም ጎረቤት። ሰላማዊ ስርዓት መጺኡ ምስቲ ሓውና ዝኾነ ጎረቤትና ህዝቢ ኤርትራ፣ ንሕና እሾኽ ኣይንኾኖ፣ እሱ እሾኽ ኣይኾነና፣ ብሰላም ክንነብር፣ ብሰላም ክነብር፣ ንሕና ከዓ ልዕሊ ኩሉ ብሰላም ክንነብር ኩሉ ጻዕርታትና ክንገብር ኢና። ምክንያቱም ጉድኣት፣ ምትንዃይ፣ ምቅትታል፣ ምትሕንናው ናብ ጥፍኣት ተዘይኮይኑ ናብ ጽቡቕ ስለ ዘየምርሕ። ንዓና ይጠቕመና፣ ስለዚ ስለ ዘይጠቕመና ኣይንመርጾን። ስለዚ እዚኦም እዮም እቶም መሰረታዊ ዝኾኑ ነገራት። ናብ ዝርዝር ክእቶ ይከኣል፣ ግን ካልእ ግዜ ወሲድና ክንዝርዝሮ ንኽእል። እቶም ዓበይቲ መርኣያታት ግን ናይ ፖሊሲ እዚኦም እዮም። ኣትራም ኣጋጣሚ ኮይኑ ጌታቸው ረዳ ጅግና ሓውና ኣብ መስመር ኣትዩ ኣሎ። ሓደ ግዜ ጌቾ፣ ጌቾ፣ ሓደ ግዜ፣ ሓደ ግዜ። ሓደ ግዜ እቲ መልእኽቱ የሕልፈሉ። ኣለኻ ሕዚ። ልዕሊ ኩሉ ቅድሚ ክራማት ምእታዉ ሓረስታይ ትግራይ ብፀላእቲ ናውቱ እናተሰወረ፣ ናውቱ እናተቐተለ፣ ግራቱ እናተዘምተ፣ ኩሉ ነገር ኣብ ዓብዪ ሽግር እናኣተወ፣ ኣሽሓት ተቐቲሎም፣ ህፃናት፣ ደቂ ኣንስትዮ፣ ኩሉ ዓይነት በደል ተፈፂምዎ። ብውሑድ ግን እዛ ክራማት እዚኣ ናብ ስራሑ ክምለስ፣ ናብ ምህርቱ ክምለስ፣ ናብ ማእቶቱ ክምለስ ክንገብር ኣለና ዝብል ጥራሕ ተሰሪሑ ዝተዋደደ መንገዲ ዕድኩም ንስኹም እውን ዓብዪ ኣስተዋፅኦ ዝገበርኩምሉ ቃልሲ ዕዉት ዝኾነሉ ዳርጋ ሙሉእ ክበሃል ዝኽእል ናይ ትግራይ ክፍሊ ሓራ ዝወፀሉ ሰራዊትና ድሕሪ ደጊሙ ንእንስሳታት ተጋሩ፣ ኣዴታት ተጋሩ፣ ኣቦታት ተጋሩ፣ ሓረስቶት ተጋሩ ስግኣት ናብ ዝኾኑ ደረጃ ክነብፅሕ ዘኽእለና ወሳኒ ስራሕታት ኣብ ንሰርሐሉ፣ ኢንፋክት ሕዚ እውን ከይተረፈ ኣብ ብዙሕ ግንባራት ሰራዊትና ኣብ ልዕሊ ፀላእቱ ዓብዪ ዓወት ኣብ ዝረኸበሉ ሰዓት ኢኹም እቲ ፌስቲቫል ተኽብርዎ ዘለኹም። ከምቲ ዝሓለፈ ምናልባት ብዝተጋነነ መንገዲ ከይረአ፣ ብዛዕባ ምፍሕናን ዘፀንሐ ነይሩ ብኣምሓርኛ። ህዝቢ ተባዕትኑ። ምናልባት ተፋሕነ ዝብል ዘመረ ዘልዕለትለይ ሓንቲ ዓርከይ ናብ ስምዒ ዝኾነ ሕዚ ዝኾነ ተፋሕነኑ ግን ስራሕኩም ኣይትረስዑ። ሕዚ እውን ብዙሕ ነገር ይጠቅመና እዩ። ሕዚ እውን ብዙሕ ነገር ይጠቅመና እዩ። ልዕሊ ኩሉ ግን ትግራይ ሪኮንስትራክት ንምግባር፣ ትግራይ ከም ብሓድሽ ክትለምዕ ንምግባር ብዙሕ ብዙሕ ስራሕ ኣብ ቅድሜና ኣሎ። ነዞም ካብ ኩሉ ኣቅጣጫ ህዝብና ከጥፍኡ ከም ዓሌት ከብርሱ ዝተንቀሳቐሱ ሓይልታት ንምስዓር ዘኽእል ዓቕሚ ንትግራይ ዳግመ ህንፀት ኣብ ውሽጢ ሓፂር ግዜ ክውን ናይ ምግባር ዓቕሚ ከም ዘሎ ምንም ዘጠራጥር ነገር የብሉን። ከምቲ ዓብዪ ቴማ ዝወሰን ናይ ፌስቲቫል እውን ሳዕስዑ፣ ግን ስራሕኩም ኣይትረስዑ። ሕዚ እውን ብዙሕ ውራይ ኣለና። ትግራይ ክንሃንፃ ኢና፣ ደጊምና ክንሃንፃ ኢና። ፀላእትና ግን ድሕሪ ደጊም ኣንፃር ህፃናት፣ ኣንፃር ኣዴታት፣ ኣንፃር ኣቦታት ሓረስቶት ትግራይ ብረቶም ከውዕሉ ናብ ዘይኽእሉ ደረጃ በሊና ክንቃወሞም ኢና፣ ክንበፅሖም ኢና። ምንም ጥርጥር ክህሉ የብሉን። ትግራወይቲ ኣብ ዲያስፖራ ዘለኺ፣ ትግራወይቲ ኣብ ዲያስፖራ ዘለኻ ትግራዋይ፣ ስራሕ እሞ ስራሕ ዘሕብን እዩ። ከምቲ ኩሉ ትግራዋይ ኣብ ዝኾነ ይኹን ኩርናዕ ዓለም ኣብ ውሽጢ ሕድሕድ ቁሸት ትግራይ ዝሰርሖ ስራሕ ንስኹም እውን 24/7 ንትግራይ ንህዝብኹም ክትብሉ ብዙሕ ለፊዕኹም ኢኹም። ውፅኢት ብተግባር ኢኹም ኢኹም። ውፅኢት ብወገን መንግስቲ ትግራይ ይኹን ብወገን ገዛኢ ፓርቲ፣ ብወገን ህዝቢ ትግራይ፣ ብወገን ሰራዊት ትግራይ ዘይርሳዕ ስራሕ ኢኹም ሰሪሕኩም። ሕዚ እውን እቲ ናትኩም ስራሕ ናብ ዜሮ ዘይውርድ፣ ልዕሊ ኩሉ ግን ዝሐሸ ውፅኢት ብዘምፅእ መንገዲ ክንሰርሕ ኢና። ብሽም መንግስቲ ትግራይ በዚ ኣጋጣሚ እዚ እቲ ዝጀመርኩሞ ስራሕ ንንእድ፣ ቀፃሊ እውን ብዙሕ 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 ስራሕቲ ክህልወና እዩ። ኣብቲ ስራሕ እዚ ሙሉእ ዓቕምኹም፣ ሙሉእ ግዜኹም፣ ሙሉእ ኣካልኩም ሂብኩም ብዙሕ ስራሕ ክትሰርሑ ዘለና ትፅቢት እውን ክገልፅ እደሊ። ብዋናነት ከም ዝተባህለ ስራሕና ገና ኣይተወደአን። ልዕሊ ኩሉ ፀላእትና ናብ ድሕሪት 1000 ዓመት ክመልስዋ ዝደለዩ ትግራይ ናብ 1000 ዓመት ክትምለስ ዘይኮነስ ልዕሊ ኩሉ ክትውላዕ፣ ክትለምዕ፣ ማንም ዝብህጋ ዓዲ ትኾን፣ ኩልኹም ተጋሩ ትደልይዋ ዓዲ ክትኸውን ንምግባር ኣብ ዝግበር ምንቅስቃስ ሕዚ ብዙሕ ስራሕ ኣብ ቅድሜና ኣሎ። ንኡ ዝምጥን ዝተወደበ መንገዲ ዝገብሮ ምንቅስቃስ ክቕፅል ኣለዎ። ኣብ ዝኾነ ይኹን መድረኽ ዘድልየና ዳግመ ህንፃ ዘድልየና ነቲ ዝጀመርናዮ እሞ ብዕዉት መንገዲ ነካይዶ ዘለና ናይ መኸተ ስራሕ እውን ብዙሕ ዓቕሚ፣ ብዙሕ ሪሶርስ ኣሎ። ነቲ ሪሶርስ ንምጥቃም ዝግበር ምንቅስቃስ እውን ሙሉእ ዓቕሚ ዝሰርሑ። ልዕሊ ኩሉ ግን ዓቕምኹም፣ ግዜኹም፣ ሓሳብኩም፣ ፍልጠትኩም ንመኸተ ትግራይ ዘብዓልኩም ኩልኹም ተጋሩ፣ ኩልኹም ተጋሩ ሕዚ እውን ቀፃሊ ኣብ ናይ መኸተ ስራሕ ትግራይ ይኹን ኣብ ናይ ዳግመ ህንፀት ትግራይ ናብ ዝግበር ምንቅስቃስ ብሙሉእ ወነ፣ ብሙሉእ ኮሚትመንት ክትቕፅሉ ዘለኒ ኤክስፔክቴሽን ክገልፅ ይደሊ። ብወገንና እዚ ተፈጢሩ ዘሎ ኣጋጣሚ ሰራዊት ትግራይ ዝዓተሮ ዓወት፣ መሪሕነት ትግራይ ህዝቡ ብዝሐሸ መንገዲ ንምግልጋል ዘኹርዕ ዕድል ዝፈጠረሉ ስለ ዝኾነ፣ እዚ ዕድል እዚ ካብ ኢድና ከይወርድ፣ ልዕሊ ኩሉ ህዝብና ንክሕዝ ናትኩም ኤክስፔክቴሽን እውን፣ ናትኩም ትፅቢት እውን ብዘማልእ መንገዲ ክንሰርሕ፣ በዚ ኣጋጣሚ እዚ ናትና ኮሚትመንት ምዃኑ ክገልፅ እደሊ። ፅባሕ ድሕሪ ፅባሕ ካልኦት ናይ ስራሕ ሓለፍቲ እውን ምሳኹም ራኸብሉ ዝኽእል ዕድል ክህሉ እዩ። ዝኾነ ኣብ ኣብ ኩሎም ግንባራት ንዕወት ኣለና። ተፋዕለሉ፣ ሳዕስዑ፣ ተለሃዩ፣ የቐንየልና ጌቾ፣ ትግራይ ትስዕር። እሺ፣ እሺ። Thank you፣ የቐንየልና። እሺ። ቻው። እሺ፣ እሞ፣ እዚ ዝጠቐስክዎ እቲ ኣንፈታት ዘመላኽት እዩ። ካብ ጌታቸው እውን ጸቢቑ ወሲኹሉ ኣሎ። ንሱ ደሚርኩም ነቲ ናይ ኤርትራ ፖሊሲ ግልጺ ይገብሮ ማለት እዩ። ካብኡ ናብቲ ካልኣይ ክሓልፍ። እቲ ትግራዋይ ክጠራነፍ፣ ትግራዋይ ንክጠራነፍ፣ ንክተኣኻኸብ ዝተሓንጸጸ ሕንጻጽ ኣሎ ዶ ዝብል እዩ። ኣሎ፣ ግን ብዕሪና እናዘርዘርናዮ ንኸይድ ክኸውን እዩ። እንታይ ክብል፣ ናይ ትግራዋይ ኣብዚ እዋን እዚ ኣብ ታሪኽና ከቢድ ዝኾነ ሽግር መከራን ኣትዩና ኣሎ። ንኡ ንምቅላል ዘሐብን ቃልሲ ከካይድና ኣለና። ኣብዚ እዋን እዚ ብዙሕ ምትእኻብ ኣሎ። ትግራዋይ ኣብ ወፃኢ ዝርከብ ትግራዋይ ብዙሕ ምትእኻብ ገይሩ ኣሎ። ዝተፈላለያ ማሕበራት በብቦትኡ ብዙሓት ማሕበራት ካብ ሰሜን ኣሜሪካ፣ ካብ ኣውሮጳ፣ ማእኸላይ ምብራቕ፣ ኣፍሪቃ፣ ኤዥያ፣ ኣውስትሬልያ፣ ኣብ ኩሉ ቦታ ዓለም ዝነብሩ ተጋሩ ናብ ምትእኻብ መፂኦም ኣለዉ። እዚ ምትእኻብ እዚ ናብ ዝለዓለ ደረጃ ንምብፃሕ ከዓ እቶም ማሕበራት ምትእስሳር ጀሚሮም ኣለዉ። ሓደ ዓብዪ ማሕበር ከዓ ንኩሉ ዝጠምር ናይ ጥምረት ኣታት ዝበሃል ማሕበር መስሪቶም ኣለዉ። ሕዚ እታ ዘላ መምርሒት ብሓፂሩ ዝርዝሩ ንቕድሚት ክነቕርበልኩም ኢና። እታ ካብ ሎሚ ጀሚራ ክትስራሕ ዘለዋ መምርሒት እታ ዓንቶ ዝገለፅክዋ እያ። ኣብ እትነብሩላ ከተማ፣ ኣብ ዘዘለኹምላ ከተማ እትስራሕ ስራሕ እያ እታ ዓባይ ውፅኢት ተምፅእ። ኣብኣ ተኣኻኸቡ። ኣብኣ ኩሎም ማሕበራት ሕብረት ፈጢሮም ንኩሌኹም የተሓባብሩኹም። ኣብቱ እቶም ናይቲ ማሕበራት ምትእኻብ እንታይ ክንውስኸሉ፣ እንታይ እንተገበርና ንኩላትና የተኣኻኽብ ኢልኩም ንቐደም ተመኻኸሩ። ትፈልጥዎ ኢኹም፣ ቦታኹም ትፈልጡ፣ ከተማኹም ትፈልጡ፣ ኩሉ ነገር ትፈልጥዎ ኢኹም። እንድሕር ተመኻኺርኩም ፅቡቕ መተኣኻኸቢ መንገዲ ክትቁሙ ኢኹም። ንሳ ዞ ዘተሓባብረኩም ኣካል ዘተሓባብሩኹም ኣካል ምስ ኣቆምኩም፣ ደቂ ኣንስትዮን ደቂ ተባዕትዮን ምስ ኣዋፃእኹም፣ ድሕሪኡ ኣብታ ከተማ ትሰርሕዋ ስራሕ እተን ዓንቶ ዝጠቐስክወን ንዓታተን ትቕምጡ። መን ነቶም ካልኦት ኩሎም ተጋሩ የተኣኻኽብ፣ ዝጎደሉና ኣበይ እዮም፣ እንመን እዮም እናበለ ዝርኢ፣ ዝርዝር ዝሕዝ ኣብ ተጋሩ ዝስራሕ ማለት እዩ። ኣብ ሎቢ ዝስራሕ፣ ኣብ ኮንግረስ፣ ኣብ ሴኔት፣ ኣብ ግዛዕ ናይ ገንዘብ ምትእኻብ፣ ከምኡ እናበልኩም ተዓንቶ ዝጠቐስዎ ስራሕቲ ተከፋፈልዎ። ስራሕ ዝወሰደ ስራሕ ይፍፅም። ስራሕ ሰሪሑ ሪፖርት ይገብር። ኣብቶም ጠርነፍቲ፣ ኣብ ኩሌኹም ከምኣ እናገበርኩም ትኸድዋ። እዚኣ እታ ዓባይ መደብ ኣብ ከከተማኹም ንሳ እንተሰሪሕኩም፣ ድሕሪ ወርሒ ተኣምር ኢና ክንሰርሕ። ድሕሪ ሓደ ወርሒ ካብዚ ሕዚ ስሻዕ ሕዚ ዝሰራሕናዮ ንላዕሊ ዘይንግምቶ ዓይነት ስራሕ ክንሰርሕ ንኽእል ኢና። እዚኣ እንተገይርኩም፣ እዚኣ ቁልፊ እያ። እዚኣ ዋና እያ። እዚኣ ግበሩ፣ ውፅኢታ ክንሪኣ። ተኣምር ዘብል ስራሕ ኢና ክንሰርሕ። እዚኣ ሓፃር ኣንፈት እዚኣ እያ፣ ሓፃር መምርሒት እዚኣ እያ ካብ መንግስቲ ትግራይ። እዚኣ እንተጌርና ሕብረትናን ሓይልናን ተኣምር እዩ ክኾን። ድሕሪኡ እቲ ከተማታት ከመይ ነተኣሳስሮ፣ ብዓለም ደረጃ ሓይልና ከመይ ጌርና ንሰርሕ፣ ኣውስትሬልያ ንዘለዉ ከመይ ጌርና ንድግፎም፣ ኣውስትሬልያ ዘለዉ ንኣሜሪካ ከመይ ገይሮም ይድግፍዎም። እዚ ከዓ ጸኒሕና ነምጽኦ ካልኣይ ደረጃ እታ ናይ ከተማታት ተተሰሪሓ ኣብ ኩሉ ዓለም ብምሉኡ ኣብ ከተማታት ኩሉ ኣብ ትነብሩለን ኩለን ከምዚኣን ተሰሪሕኩም ነተኣሳስሮ ኣብ ዓለም ሓይልና ብጣዕሚ ጠንካራ እዩ ዝኸውን። ተሰማዕቲ ኢና ንኸውን። ስለዚ እዚኣ እታ መልሲ። ሳልሰይቲ ናይ ባንኪ ክሕሰበሉ ዝብል ዝቐረበ እዩ። ናይ ሙስሊም ባንኪ ወይ ከዓ ናይ ጠሪቓ ባንኪ ክሕሰበሉ ኣብ ትግራይ ዝብል እዩ። ከም መተሓሳሰቢ ወሲድናዮ ኣለና። ክነተሓሳስብ ኢና፣ ጽንዓት ክካየደሉ። ምክንያቱ ፍልጠት የድልዮ ድዩ፣ ኩሉ ነገር ትርኢ ተለኻ ኣጽኒዕኻ፣ ፈሊጥካ፣ ወሲንካ ስለ ዝኾነ፣ እዚ ጽንዓታት ክካየደሉን ክረኣይን ክነተሓሳስብ ኢና። እቲ ዝተዋሃበ ርእይቶ በኽብሮት ንወስዶ ኢና። ስለዚ ጽንዓት ንቐደም ከምቲ ዝገለጽኮ ግን ክሕሰብ ዘለዎ ጽንዓት ኣካይድካ፣ መርሚርካ፣ ድሕሪኡ ውሳነታት ዝግበር ስለ ዝኾነ ብስርዓት ብናይ መንግስቲ ኣሰራርሓን ብናይ ህዝቢ ኣሰራርሓን እዚ ክግበር ምዃኑ ክነተሓሳስብ ኢና። ንመንግስትና እውን ክነፍልጥ ኢና እቲ ሂብኩምና ዘለኹም ቃል። ካልእ፣ ካሊእ ናይ መጨረሽታ ዝቐረበ ሕቶ ናይ ስደተኛታት ዝምልከት እዩ። ስደተኛታት ዝምልከት ትግራይ ሎሚ ኣይኮነን ስደተኛታት ንቕበል ኣለና። ቅድሚ 4000 ዓመት፣ ማለት 1400 ዓመት፣ 1450፣ 1500 ዓመት ዳርጋ ኣብ ታሪኽ ዝተፈልጠ ማለት እዩ። ናይ ነቢዩ መሓመድ ቤተሰብን ተኸተልትን ናብ ትግራይ ውሕስነት ደልዮም ብነቢዩ ተሰዲዶም ምስ መጹ ዑቕባ ረኺቦም እዮም። እዚ ቁርኣን ዝምስክሮ፣ ብዙሓት መጻሕፍቲ ዝምስክርዎ እዩ። እዚ ቀደም ዝተገብረ እዩ። ሕዚ እውን ባህልና ንሱ እዩ፣ ንቕድሚት እውን ባህልና ንሱ እዩ። ንተጋሩ ዝገልጸና፣ ከምቲ ዝጠቐስኩዎ፣ ካብ ታሪኽና እውን ዝመጽእ ባህልናን ኣሰራርሓናን ሚዛናውነትን ኣገዳሻ እዩ። ዝጸገሞ ህዝቢ ዑቕባ ትህብ። ኣብዚ ዓዲ ክንደይ ሰብ እዩ ብዑቕባ መጺኡ? ዑቕባ ረኺቡ ይነብር ኣሎ። ትኽክለኛ ነገር ስለ ዝኾነ እዩ። ስለዚ ኣባና እውን ንሱ ኣሎ። ስለዚ ንኤርትራውያን ንኻልኦትን ናብ ትግራይ፣ ንህዝቢ ትግራይ ኣሚኖም፣ ተሸጊሮም፣ ጸቢብዎም፣ ዓቕሎም ተጨኒቑ ዝመጹና ሓቒፍና ንቕበል። እዚ ግቡእ ስለ ዝኾነ፣ ትኽክል እውን ስለ ዝኾነ፣ ዓለም ሕጊ እውን ነዚ ይጥይቕ እዩ። ዓለም ሕጊ ብጽቡቕ ክትሕዝ ከም ዘለካ የቕምጥ እዩ። እዚ ኣብ ባህልና እዩ፣ ምስቲ ዓለም ሕጊ ሓደ ዝኸይድ እዩ። እዚ ንትግብር ኢና። እሞ ናብ ሓደ ኣብዚ ለምቅነ ናይ ፖለቲካ ከስቢ ንምርካብ ሓደ ሓደ ወገናት ኤርትራውያን ስደተኛታት ኣብ ትግራይ ይብደሉ ኣለዉ ዝብል ዘመቻ ተጀሚሩ ኣሎ። እዚ ኣብ ውሽጢ ክጻረን ክፍለጥን ሓቲትና ጌጋ እዩ ዝብል መልሲ ኢና ረኺብና ዘለና። ሙሉእ ብሙሉእ ጌጋ እዩ። ከምዚ ዝበለ ነገር የለን። ነዚ ስለምንታይ ከምኡ ይብሉና ኣለዉ? ከምኡ ዝብሉና ዘለዉ እቶም ወንጀለኛታት ወንጀል ፈጺሞም እዮም ንሳቶም ኢሎም ኣብቲ ናይ ወንጀሎም ክሓውሱና ስለ ዝደልዩ እዮም። ኣብ ዓለም መድረኽ ተጠየቕቲ ክገብሩና ስለ ዝደልዩ እዮም። እቲ ወንጀለኛታት ከይኮንና ንሃገር። ስለዚ ሕዚ መግለጺ ውፂና ኣለና ቅድሚ ሕዚ፣ ጽባሕ እውን መግለጺ ክንውፅእ ኢና። ሶኒ፣ ምክንያቱም ጽባሕ ይንውፅኦ ሰንበት ስለ ዝኾነ፣ ሶኒ ንግሆ መግለጺ ክንውፅእ ኢና። ካልኣይ መግለጺ ትኽክል ዘይምዃኑ ማንም ኣካል ገበን ይጻረየና እንዲና፣ እቶም ገበን መጻረይቲ ናይ ዓለም፣ ናይ ሕቡራት መንግስታት ገበን ኣብ ትግራይ ዝበጽሐ እዩ ክጻረየልና እንዲና፣ ንሳቶም ከጻርይዎ ይኽእሉ እዮም። ኣጻርዮም ኣብ ትግራይ ከምዚ ዓይነት ነገር ኣይተፈጸመን ዝብል መደምደምታ እዮም ክበጽሑ፣ ምኽንያቱም ጭቡጥ ስለ ዝኾነ። ስለዚ ከምዚ ዝበለ ነገር ከም ዘየለ ሙሉእ ብሙሉእ ከነረጋግጸልኩም ንፈቱ። ምስ ሙሉእ እምነትና እውን ንዓለም ክትረድኡ ኣለኩም። እዚ ጌጋ እዩ ዝብል። ትግራይ ናይ ዓለም ሕጊ ኣኽቢሩ ዝኸይድ ህዝቢ እዩ። ህዝቢ ትግራይ ናይ ዓለም ሕጊ ኣኽቢሩ ዝኸይድ ህዝቢ እዩ ዝብል ክቕመጥ ኣለዎ። ካልእ እዚ ናብ ካሊእ ቦታታት ናይ ምንቅስቃሶም ድሌቶም ናይ ባዕልኻ ዕድል ባዕልኻ ምውሳን እንድያ እታ ነገር። እቶም ስደተኛታት ኣብዚ ክንከድ ኢና እንተኢሎም ካልኦት ከዓ እንተተቐቢሎሞ ብናይቶም ድሌት ክኸዱ ይኽእሉ እዮም። ዓለም ሕጊ ዘይቕበሎ እንታይ እዩ? ስደተኛ ብሓይሊ ካብ ሓደ ቦታ ኣልዒልካ ናብ ሓደ ቦታ ምቕማጥ ወንጀል እዩ። ስለዚ ከዛውርዎም እንተኾይኖም ካብ ትግራይ ብድሌቶም ክኸዱ ኣለዎም። ብድሌቶም ክሻዕ ዝኾነ ናብ ድላዮም ክኸዱ ይኽእሉ እዮም። ናይ ባዕልቶም ዕድል ባዕልቶም ክውስኑ ይኽእሉ እዮም። እዚ እቲ መግለፂ ናይ ትግራይ። ስለዚ ኣብዚ ምንም ሕልኽኽ ዝብል ነገር ኣብ ትግራይ የለን። እቲ ዝካየድ ዘሎ ዘመተ መሰረት የብሉን፣ ክተብርህዎ ከዓ ኣለኩም። ከምኡ ዓይነት ኣረዳድኣ ክህሉ ብዙሕ ፃዕሪ ይገብሩ ስለ ዘለዉ ፀላእትና ማለት እዩ። ስለዚ እዚአን እየን እተን ተጠይቀን ነበራ፣ እዚአን መልሰን ንኽእል ይመስል። በቃ እሞ ወዲና ኣለና ብወገን። እሺ፣ ኣነ ናይዚ መድረኽ ክነጠቓልል ርእይቶ ክህብ ስለ ዝሓተትኩ፣ ቅድሚ ምጥቕላለይ ኣብታ ናይ ኤርትራ ትምልከት ንእሽተይ ክውስኽ ይፈቐደለይ። ምስ ዝሓለፈ መንግስቲ ኢትዮጵያ ፖሊሲ ምስና ሕዚ እንታይ እዩ መሰረታዊ ኣፈላላዩ ዝብል፣ ናይ ዝሓለፈ ናይ ኢህወደግ መንግስቲ ናይ ሻዕብያ መንግስቲ ኣብ ሰላምናን ኣብ ልምዓትናን ዕንቅፋት ክሳዕ ዘይኮነ ኣብኡ ጽግዑ ኣቐሚጥናዮ ከም ድላዩ እዩ። ካብ ዓለም ነጺልናዮ ናይ ዓርሱ ጉዳይ እዩ። እንክትንክፈና ከሎ መዓልቲ ጥራይ ዓጸፋ ክንምልስ ኢና ዝብል ነይሩ። እቲ ፖሊሲ ትኽክል ድዩ ነይሩ? ጌጋ ድዩ? ምኽንያት ኣይኮነን። ምስቲ ናይ ሕዚ ዝኒሀ ፖሊሲ ግን እንታይ እዩ ኣፈላላዩ ዝብል ሕቶ ስለ ተለዓለ እዩ። ሕዚ ናይ ኢሳያስ መንግስቲ ወራር እዩ ፈፂሙልና። ዶብ ጥሒሱ ኣትዩ። ተዓደመ ይተዓደመ ኣፈላላይ የብሉን። ተራእዩ ዘይፈልጥ ገበን፣ ኣራዊት ዝኾነ ኣበይ ከም ዝነበረ ዘይፍለጥ ሰራዊት ኣምፂኡ ዘሰቅቕ ገበናት ኣባና ፈፂሙ እዩ። ፀላኢ ዶብ ተሻጊሩ ኣብቲ ማዕዶ ከይዱ እናተኮሰና ዓዲ ኣትዩ እዩ ኢልና ሰላምና ውሑስ ክንገብር ኣይንኽእልን። ስለዚ ብመሰረቱ እቲ ናይ ቀደም ዝነበረ ፖሊሲና ዝቐተለና፣ ዝሓረደና፣ ዝሰረቐና መንግስቲ ኣብ ጎረቤትና እናሃለወ ሰላምና ክረጋገፅ ኣይኽእልን፣ ክጠፍእ ኣለዎ ዝብል ፖሊሲ እኒአና ብግልፂ። ምስቲ ናይ ቀደም ረኣይዎ ሰላምና ጥራይ ይተግፈና እምበር ማዕፆ ዓፅዩ ኮፍ ይብል ዝብል ንሕና ምስዚ መንግስቲ እዚ ኢሳያስን ናቱ መንግስትን ዝሃለወ ኣብ ትግራይ ብሰላም ክንነብር ኣይንኽእልን። እዚ ኩነታት እዚ ምስ ተለወጠ ግን ሓደ ሓደ ሻዕ ምስ ዲያስፖራ ኣሕዋት ኣሓትን ክንመያየጥ ኣነ ዘጋጥመኒ ምስ ህዝቢ ኤርትራ ብሰላም ክንነብር ኢና ንብል ብፍቕሪ ክንነድድ ኢና ማለትና ኣይኮነን። ጎረቤትና ስለ ዝኾነ ሰላማዊ ጎረቤት ክህልወና ንደሊ። ፍቕርን ካልእን ዳሕራይ እዩ ዝመጽእ። መዓስ ይመጽእ እንተልኩም ንዓይ ኣብ ኤርትራ ዘሎ ግፍዐኛ መንግስቲ ተቐንጢጡ ህዝቢ ኤርትራ ዝኾነ ሰላማዊ ሃዋህው ከጋጥሞ ኣቱም ተጋሩ ኣሕዋት ኣባኻትኩም ዝበጽሐ ግፍዒ ኣይንቕበሎን። ደቅና ዝገበርዎ ገበን ርእስና የድንየና። ዓቕሚ እንተዝህልወናስ ንኽሕሰኩም። ኤርትራ ዓድና ስለ ዝኾነት ንሕና እውን ድርሻ ኣለና ይስምዐና እዩ ንኩልና መዓልቲ ዕርቢ ፍቅርና እናጠንከረ። ሂትለር ዝበሃል ፋሽስት ኣብ ይሁዳውያን ግፍዕን ከብፅሕ ዝሰልጠኑ ዝበሃሉ ጀርመናውያን ብቐጥታን ብተዘዋዋሪን ንሓደ ገጽ እናረኣዩ ግፍዒ ተፈጺሙ። ክሳዕ ሎሚ ይቅርታ ይሓቱ። ንዓና ዝወከለ መንግስቲ ካብ ሰባት ወፃኢ ገይሩ ንይሁዲ ዲሁማናይዝ ገይሩ ክቐትሎም ክኣስሮም ስቕ ኢልና ገዛና ንኣቱ ስለ ዝነበርና ኣብ ርእስና ንዘመናት ዝገደፈልና ኣሎ እዩ። ስለዚ ተጋሩ ምስ ህዝቢ ኤርትራ ባእሲ የብልናን ክንብል ዘይትኩሰልና ሰላምና ዘይኽልክለና ጎረቤት ንደሊ። ንሱ እውን ንረኽቦ። ካብኡ ሓሊፉ እንተኽሒሱና ካሕሳ እኮ ገንዘብ ኣይኮነን። ኣብ ዓድና ትፈልጥዎ ካሕሳ ማለት ሽገማን ሰዲድካ ነብሲ ዝቐተለልካ እኳ ይቅርታ ኢልካ ትሓትት እሞ ንግዜ ገዲፈዮ ኣለኹ ትብል። ንሱ ዕድል ይፈጠረሉ እሞ ንርኣዮ እንታይ ኤርትራ ህዝቢ። ብንእሽቶይ ግን ንዓና ዘይተናኸፈና መንግስቲ ኤርትራ ሃልዩ ንብረትና ይምለሰልና፣ ቅርስታትና ይምለሱ፣ ብሕጊ ይሕተት። ምስ ጎረቤት ግን ፈተና ጸላና ጎረቤት ስለ ዝኾነ እናተታኾስና ክንነብር ኣይንኽእልን። ነዚ ከዓ ኣብ ኤርትራ ዘሎ ነገር ክልወጥ ኣለዎ። ንትግራይ ብጸላእ ዓይኒ ዘይርኢ ክህሉ ኣለዎ። ነዚ ኢና ሕዚ by the way ኤርትራ እኮ መሬት ትግራይ እዩ ክሳዕ ሕዚ ናይ ኤርትራ ሰራዊት ንኳሽሖ ኢና ዘለና። ናይ ቅድሚት ኣመተና ግን ምስ ዝኾነ ህዝቢ እንኳን ዶ ጎረቤትናስ ጎረቤትና ዘይኮነ እውን እናተታኾስና ኣይንነብርን። ብሰላም ክንነብር ኣለና። ሰላም ንክነብር ከዓ ናይ ሰላም ሰባት ምህላውና መጀመርያ እቲ ጭርሖና ትፈልጥዎ እዮም። ብቅልፅምና ኢና ነረጋግፆ። ቀፂልና ኣይድፈሩን እዚኣቶም። ካልኣይ መዓልቲ እንኳን ዶ ናብ ትግራይ ኣቲና ኣብ ኣስመራ ኮይንና እውን ህዝቢ ትግራይ ክነጥፍእ ክንሓስብ የብልናን ዝብል ኣረኣእያን መንግስትን ስርዓትን ኣብ ኤርትራ ክህሉ ኣለዎ። ተዛዘለ ንሕና ንኤርትራ ክንወክልና ዘይኮናስ ንህላወና ክንብል ክሳዕ መጨረሻ ምስ ኣራዊት ዝኾነ ናይ ኤርትራ መንግስቲ ክንኳሻሕ ሰላምና ክሳዕ። እዚ ማለት ጦርነት ማእስ ይውዳእ ከመይ እዩ ከምዚ እዩ ዝበሃል ነገር፣ ከም ዝበልኩ እዩ። ሰላምካ ክሳዕ ዝረጋገፅ ዝገበርካ ትገብር። ኣገይ ስቕ ኢልካ ቴዎሬቲካል ዘይኮነስ ብተግባር ሕዚ ኣብ ወፃኢ ዘለዉ ኤርትራውያን እንተይቀረዩ፣ ሻዕብያ ሰራዊት ስሒቡ ንማዕዶ ማይ እንተኸይዱ ቆላሕ ኢልኩም ከይትርእይዎ ይብሉ ኣለዉ። ከምዚ እዩ። ሓንቲ 5 ኪሎ ሜትር ከይዱ መዳፍዕ ዚሮ ናባና ክትኩሰልና እንተኾይኑ፣ እዚ ናይ ጦርነት ሕግጋት እዩ። መን ፍቓድ ሂቦ ዶ ኣትዩ እዩ ትግራይ? ንምንታይ ኢና ንሕና ፍቓድ ንሓቶ እንድሕር ዝወገንና ኮይኑ? ኣብዚ ምስ ህዝቢ ኤርትራ ናይ ሰላም ጉርብትና ጌርና፣ ክለምዕ ይደልዩ እዮም፣ ክለምዕ ንደሊ ኢና። ዝሓለፈ ገበን መንግስትኹም ዝፈጸሞ ገበን ዶ ትፈልጡ ኢልና እሂን ምሂን ተባሂልና፣ እወ፣ ርእስና ድኒኑና እዩ፣ ደቅና በዲሎም እዮም። ኣረ ዝሰደድዎ ኣቑሑት እውን ንሕና ተቐቢልና ኢና፣ መፈናፈኒ ኢና ስኢንና እምበር ክሳዕ ዝብሉና ብሰላም ንክንነብር ክንሰርሕ፣ ንጥቕምና ኢልና ንጥቕሞም እዩ። ስለዚ ምስ ህዝቢ ኤርትራ መሰረታዊ ዝኾነ ናይ ህዝቢ ጽልኢት የብልናን ኢና ንብል ዘለና። ከምቶም ካልኦት ህዝብታት ትግራዋይ ብምዃንካ ዝጸልኡኻ ኤርትራውያን ብምዃኖም ክንጸልእ ኣይምጥነናን። ህዝቢ እዩ። እቲ ህዝቢ ግን ፍርቂ መንገዲ ክረኽበልና ተስፋ ንገብር። ድልየትናን ዓላማናን ብሰላም ምንባር እዩ። እዚ ንክኸውን ንክንፈታተኑ ናይ ኤርትራ ህዝቢ ግን ንቐደም ተብርእሱ ጠጠው ኢሉ ዘሎ ዘብረሶ መንግስቲ ከገልሰሉ ኣለዎ። ንረብሓ ህዝቢ ኤርትራ ብፍላይ ከዓ ተጋሩ ስለ ዝኾንና ንረብሓ ህዝቢ ትግራይ ኢና። ዘርፎ እቲ መሰረታዊ ዝኾነ ቀደም ዝነበረና ፖሊሲ ሎሚ ዘለናን ፖሊሲ ናይ ሰማይ መሬት እዩ። ምስ ኢሳያስን ሰዓብቱን ሰራዊቱን ብሰላም ክንነብር ኢና ኢልና ኣይንሓስብን ኣይንሓልምን። ካብዚ ንላዕሊ እንታይ ብዝኾነ ብዙሕ ኢና ተዘራሪብና። ክልተ መዓልቲ እንተንቕመጥ እውን ሕቶታትና ብዙሕ እዩ። ነገር ግን ናይ ግዜ ጉዳይ እዩ። ዙምና እውን ክንቅጽለሉ ኢና። ንሕና እውን ክንዘራረብ ሎማዓንቲ እቲ ናይ ሰሙናዊ ዙምና እውን ካልኦት ኣባላት መንግስቲ የካይድዎ ኣለዉ እዮም። ብዙሕ ክህልወና እዩ። ንምጥቕላል ዝኣክል ሓደ ሓንቲ ከም ቁም ነገር ንወስዳ። ጉዳይና ኣይተወደአን። ስራሕና ኣይተወደአን። እኳ ደኣስ ህዝቢ ትግራይ ደቂሱ ክሓድር ምግባርና ዓብዪ ዓወት ኮይኑ፣ ደቂሱ ንክሓድር ጥራይ ኣይኮናን ተቃሊስና። ናይ ዓለም ሕብረተሰብ ዓይኒ ኣባና እዩ። ጽባሕ እንታይ ኢኹም ትገብሩ? ድሕሪ ጽባሕ እንታይ ኢኹም ትገብሩ? እዚ ሓደ ሰብ ኮይንና ተጠንቂቕና ኣብ ዓለም ዘየግምተና ስጉምቲ ናይ ትግራይ ህዝቢ መሰላትን ድሌትን ኮምፕሮማይዝ ዘይገብር ስራሕ ንክንሰርሕ ኣቲናዮ ዘለና መድረኽ ትፈልጥዎ እዮም። ኣብ ዲፕሎማሲ ንዋሳእ ኣማኻትኩም ኮይንና ከም ሎሚ ጽንኩር ኩነታት ኣየጋጠመና። ሕዚ ኢና በላሕትን ቀደምትን ኮይንና ክንርከብ ዝግበአና። ካልኣይ፣ ንሓንቲ ደቂቃ ክትርስዕዎ ዘይግበአኩም፣ ህዝብና ካብ ጥይት እንተናገፍናዮ፣ ካብ ጥሜት ኣየናገፍናዮ። ኣብ ድርቂ ኢና እኒና። ናይ ዓለም ሕብረተሰብ ሓገዝ ክኣቱ፣ ሕቡራት መንግስታት ከእትዉ፣ መንግስታት ክተሓባበሩና ለይትን ቀትርን ንሰርሕ ኣለና። ትሰርሑ ኣለኹም። ጌታቸው ዓንተወይ እዩ። ፍናን ይስምዐና፣ ኮሪዕና ኢና። ነገር ግን ሳዕስዑ ሞት ጥራሕኹም ኣይትረስዑ። ስለዚ ንእሽተይ ዝሕሰበና ዘሎ ምርጣጥ ከይዱ እዩ። ንሕና ብዝኸድናዮ ብወታደራዊ ርሕቀት ኣይኮነን ንእምቶ። እቲ ተሪፉና ዘሎ ኢና ንግምት። ስለዚ ምንቅስቃስና ኩሉ ተጠናኺሩ ክቕፅል ኣለዎ። ንሓንቲ ደቂቃ እውን ሰላማዊ ሰልፍና ይውሕድ ኣሎ። ኣብ ዲፕሎማስያዊ ምንቅስቃስ ትገብሩ ዘለኹም ውዳበታት ንዝሓለፈ ወርሒ ተመያይጥና ብዝበለፀ ናብ ስራሕ ኣቲኹም ኣለኹም። ብዝበለፀ ንተወሰነት ግዜ ምዝንጋዓት ነይሩ እዩ። ክቕፅል ኣለዎ። ኣብ መጨረሻ ህዝቢ ትግራይ ዝገበረልና ፃውዒት ሓገዝ ናይ ሎሚ በዓላትና እውን ሓዊሱ ተጠናኺሩ ክቕፅል ኣለዎ። ካሊእ እቶት የብልናን። ካብ ዲያስፖራ ጥራይ እዩ ትፅቢትና። ናይ ዓለም ሕብረተሰብ ንህንፀት ትግራይ ሓገዝ ክገብረልና ክንዳሎ ኢና። ሕዚ ግን ማንም ሰብ ብዘይካ ሰብኣዊ ሓገዝ ማንም ሃገር ንትግራይ ክድጉመና እዩ የለን። ካብ ዲያስፖራ እዩ ኾነ ተረፈ። ስለዚ ከምታ ዝተባህለት እቲ ኩነታት ይሕጉሰና፣ ተቃሊስና ኢና፣ ጠፊኦም እያ ተባሂልና ነርና ኢና። ነገር ግን ዝተረፈና ብዙሕ ነገር ስለ ዘሎ ኣብ መጨረሻ ሓድነትና ነጠናኽር። ሓድነት ምጥንኻር ማለት ብተግባር ውዳበታትካ ምጥንኻር ማለት እዩ። ናብ ዝለዓለ ደረጃ ምኻድ ማለት እዩ። ካልኣዋይ ዝኾኑ ነገራት ምግዳፍ ማለት እዩ። ናይ ፖለቲካ ኣፈላላይና ከም ዘሎ ኮይኑ ተጋሩ ከም ተጋሩ ወፃኢ ዘለና ዝዓበየ ውዳበታት ንፍጠር፣ እተን ዘለዋ ነጠናኽር፣ ናይ ጎኒ ርክባት ንግበር፣ ሓዲኡ ምስቲ ሓደ። ዓንተ ወፍታ ናተይ ትዕዝብቲ ኣቐሚጠ ነይረ። እሱ ክጅምራና የብሉን። ብዝተረፈ ጀሚርናዮ ደኣ እምበር ኣይዘዛምናዮን። ብፍላይ ሓንቲ ኣብ መጨረሻ ሓንቲ ሓፍትና ዝሓተተታ ሓድሽ ወለዶ ታሪኽ ፈሊጡ ንቐጻላይ ንክኸይድ እንታይ ትሓስቡ ኣለኹም ዝብል እንተ ኸማይ ኣብ ሓድሽ ወለዶ ዝሰራሕናዮ ስራሕ ርእሰይ ዘድንን እዩ። ብዛዕባ ይክዛረብ ኣይሰራሕናን። እቲ ዝገርም ግን ብዙሓት መናእሰይ ከም ዝነገሩኒ ካብ ደገ ጀሚሩ ተኣምራዊ ብዝኾነ ነገር ኣብ ደምና እዩ ለካ ኣብ ዝብል ኢና በፂሕና። ካሊእ ትርጉም ክህቦ ይከኣል። ሕዚ ግን ኣብ ወፃኢ ዘለዉ ምሁራት ያው እዚ እንተይተፈጠረ ቅድሚ ዓመት 2 ዓመት ዝጀመርዎ ኣሎ ሓድሽ ወለዶ ናይ ምምሃር ካብ ፊደል ጀሚሩ ክሳዕ ታሪክ። ኣነ ኣሕፊሩኒ እዩ። ብዛዕባ ሓውዜንስ ንመጀመርያ ግዜ ኣብ ሰላማዊ ሰልፊ ኢና ሰሚዕና ኢሎም ደቂ 20 ዓመት ተካ ኣብ ሓውዜን ተገበረ ግፍዒ ሰኒድኩም ኣይነገርኩምናን ኢሎምና። ስለዚ ምሁራትና ክስንድዎ እዮም። ናይ ብሉፅ ጀነራልና ኣሉላ ኣባ ነጋ ታሪክ ብዙሓት መናእሰይ ንመጀመርያ ግዜ ብኦፕሬሽን ኣሉላ እዮም ፈሊጦም። ናብ ጉግል ኣትዮም ክጥይቑኒ ጀሚሮም። ከምዚ ዝኣምሰለ ተኣምር ዝሰርሐ ጀነራል ክሳዕ ሕዚ ንፈልጦን ኢሎም። ገለገሌና ወለዲ እውን ክሕስበና ይግብኦ። እተን ፈልጠን እኳ ቆፂርና ንደቅና ክንምክር ንኽእል። ግን ስርዓት ብዘለዎ ናብ ወለዲ ክነሕልፍ ይግበአና። ያውን ዝቕበል ወለዶ እዩ ተፈጢሩ ዝኒሄ። ትምህርቲ ኣለዎ፣ ብቕዓት ኣለዎ። ኣረ ገንዘብ እውን ኣለዎ፣ ካባና ብዝበለፀ ዓቕሚ ኣለዎ ማለት እዩ። እዚ ሪያሊቲ እዩ። ብዝበለፀ ብዙሓት ሕቶታት ሒዝኩም ከም ዝመፃኹም ንኣምን። ከም ዝበልክዎ ካልኦት መድረኻታት ክህሉና እዮም። ነዚ ስለ ዘዳመፅኩምና ብሽመይን ብስም ኣምባሳደር ብርሃነን ካብ ልቢ ከመስግን ይደሊ። ኣኹሪዕኹምና ኢኹም። ብሓባር ሓዚንና ኢና፣ ብሓባር በኺርና ኢና፣ ድቃስ ዘይብሉ ለይቲ ኣሕሊፍና ኢና። ትፈልጡ ኢኹም እንታይ እንታይ ከም ተባሃልና። ዲያስፖራ ደዊልኩም ናይ ሓቂ ድዩ እቲ ውድብ እቲ መንግስቲ ኣሎ ድዩ? ሓዲኡ እንዶ ንገሩና፣ ሓደ ኢልና ክንጅምር ዝበልኩምና። ኣቱም ንሜዳ ኬድኩም ተዘይተጋደልና ዝበልኩም መናእሰይ ካብ ምግዳል ላዕሊ ኣኹሪዕኹምና ኢኹም። መንገዲ ኢና ስኢንና ኢልኩም እምበር ብገንዘብኩም ብርእስኹም ጥራይ ዘይኮነ ክንከይድ ኣዳልወልና ኢልኩምና ኢኹም። ካብ ዓለም ብምሉእ ስንቂ ኮይኑና ክሳብ ሕዚ ንሰርሕ ኣለና። ካሊእ ስንቂ የብልና። በርትዑ። ክሳብ ሕዚ ዝሰራሕናዮ ታሪክ ኣብቲ ውሽጢ ታሪክ ስለ ዘለና ክንድኡ ዓብዪ እውን የርእየና። በዓልትና ስለ ዝሰራሕናዮ ትግራይ ከም ትግራይ እዩ ዘሎ፣ ዲያስፖራ እውን ከም ዲያስፖራ። ካብዚ ጉድ እዚ ሓደ ዓብዪ ነገር እንተረኺብና ዳርጋ እቲ ጉድ ከም ዘይመፀና ክንሓስቦ ኢና። እንታይ እዮም ዝብሉ ፈረንጂ? ካብ ዝኾነ ቻሌንጅ ናብ ዝኾነ ጥዑይ ነገር እንተ ተሸጋጊርካ እንኳዕ ኣብኡ እቲ ፀገም እቲ የጋጠመኒ ኢኻ ትብል። ተዘየጋጥመና ምተመፅእ። ካብ ኣጋጠመና ግን ንዓለም ክነምህር፣ ንኢትዮጵያ ምሳና እኒአው ኢልና ክንደይ ዓመት ብደምን ብስጋን ዝኸፈልናሉ ክንክዳዕ ከለና ታሪክ ክነምህሮም እዩ ዘለና። ካሊእ ክንገብር ኣይንኽእልን። የቐንየለይ። ሰናይ መዓልቲ።